ኣብ ልዕሊ ትግራይ ኩናት ምኽፋት ሕዚ ትግራይ ኤርትራ ኣምሓራን ዓፋርን ናብ ሓደ መፅኦም እቲ ዘድሚዮም ዘሎ ስርዓት ናብ ምውጋድ ክኸዱ ስለዚ ኩናት እንተኸፊቱ ከም ናይ ዓመይ ይኸውንን ከም ዓሚ መስለክን ውሕጅ ወስደክን ኣይ ከም ቀደምን ኣነ ኩናት ክኽፈት የኮነን ዝብል ዘሎ እንተ ተኸፈተኸ ዝብል ግን ኣብ ሕልና ህዝብና ክህሉ ኣሎ ሕልኑ ዘዳለወ ህዝቢ ይኸሉና ዘሎ ኩሉ ግዜ ኢትዮጵያ ምስጢራዊ መሰልጠኒ ማእከል ዳዕመ ሰሪዕ ከም ዝሃነፀት ተቃሊዑ ኢትዮጵያ ብምዕራባዊት ዶባታ ብክልል ቤንሻንጉል ጉሙዝ ሓደ ምስጢራዊ መሰልጠኒ ማእከል ዳዕመ ሰሪዕ ከም ዝሃነፀት ሮይተርስ ዘካየዶ ምርመራ ኣቃሊዑ እዚ ማዓስከር ኣብ ጎረቤት ሃገር ሱዳን ዝዋጋእ ዘሎ ወታደራዊ ጉጅለ ዳዕመ ሰሪዕ ኣሽሓት ዋጋእቲ ወታደራት ዝሰልጥነሉ ምዃኑን ብኢማራት ከም ዝምወልን ጸብጻብ ሮይተርስ ኣረጋጊጾም እዚ ድማ እቲ ኣብ ዓለም ኣብዚ እዋን ይካየዱ ካብ ዘለዉ ቀተልቲ ግጭታት ዝኾነ ኩናት ሕድሕድ ሱዳን ካብ ኣፍሪካን ማእከላይ ምብራቕን ዞባዊ ሓይልታት ይጸምድ ከም ዘሎ ዘርኢ ምዕባለታት ምዃኑ እቲ ሓበሬታ የመላኽት እቲ ማዓስከር ኢትዮጵያ ብኩናት ሱዳን ትሳተፍ ከም ዘላ ናይ መጀመርታ ጭቡጥ መርትዖ ኮይኑ ኣብ ደቡብ ሱዳን ውግእ እናተጋደደ ኣብ ዝኸደሉ ዘሎ እዋን ንሓይልታት ዳዕመ ሰሪዕ ሓደሽቲ ወታደራት ዝቐርብ ሓደገኛ ክኸውን ዝኽእል ምዕባለ እዩ እዚ ሓበሬታ እዚ ኣብ ከም ሚድል ኢስት ኣይ ዝኣመሰሉ ማዕከናት ሓበሬታ ከቃልሕዎ ከም ዝጸንሑ ዝፍለጥ ኮይኑ ሮይተርስ ንዝተፈላለዩ ምንጭታት ተወኪሱ ኣረጋጊጹዎ ኣሎ ሓደ ላዕለዋይ በዓል ስልጣን መንግስቲ ኢትዮጵያ ዝርከብዎም 8 ምንጭታት ከም ዝሓበርዎም ሕቡራት ኢማራት ዓረብ ንህንጸት እቲ ማዓስከር ብገንዘብ ከም ዝመወለትን ነቲ ማዓስከር ብወታደራዊ ኣሰልጠንትን ሎጂስቲክስ እንደገፍ ከም ዝሃበትን ክግለጽን ከሎም እዚ ሓበሬታ እዚ ኣብ ውሽጣዊ መዘኻኸሪ ኣገልግሎት ጸጥታ ኢትዮጵያን ኣብ ዲፕሎማስያዊ መስመራትን ከም ተዘርግሐን ብሮይተርስ ዝተገምገመን እዩ ሮይተርስ ኢማራት ዓረብ ኣብቲ ፕሮጀክት ምስታፋን ዕላማ ናይቲ ማዓስከር ብናፃ ወገን ከረጋግጽ ኣይከኣለን ሚኒስትር ጉዳያት ወጻኢ ሃገር ንዝቐረበሉ ሕቶ ኣብ ዝሃቦ ምላሽ ኣብቲ ግጭት ሱዳን ኢድ ከም ዘይብሉን ብዝኾነ ይኹን መንገዲ ኣብቲ ተጻብኦታት ከም ዘይሳተፍን ገሊጾም ኩናት ሕድሕድ ሱዳን ኣብ 2023 ቋጽራ ፈረንጂ ኣብ መንጎ ሰራዊት ሱዳንን ሓይልታት ዳዕመ ሰሪዕን ቅድሚ እቲ ናብ ሲቪላዊ ምሕደራ ንምስጋር ዝተወጠነ ግዜ ብዘካየድዎ ግጭት ተላዒሎም ብሰንኪ እዚ ሰፊሕ ጥሜት ኣስፋሕፊሑ ዓሌታዊ ግጭታት ድማ ኣጋዲዶም ሚልዮናት ሱዳናውያን ናብ ግብፂ ቻድ ሊብያን ደቡብ ሱዳንን ሓዲሞም ክልቲኦም ወገናት ካብ ዝተፈላለያ ሃገራት ደገፍ ዝረኸቡ ኮይኖም እዚ ድማ ነቲ ኩናት ነዳድን ናብ ጎረቤት ሃገራት ናይ ምግፋሕ ሓደጋን ይውስኸሉን ኣሎም ሮይተርስ ንሰበ ስልጣንን ዲፕሎማስያኛታትን ኢትዮጵያ ዝርከብዎም ምስ ህንጸትን ስርሒታትን እቲ ማዓስከር ዝተኣሳሰሩ 15 ምንጭታት ብምዝራብን ብሳተላይት ንዝተወሰደ ምስልቲ ከባቢ ተንቲኖም ክልተ ሰበ ስልጣን ስለያ ኢትዮጵያን እቶም ብሳተላይት ዝተሳእሉ ምስልታትን ኣብቲ ናይ ጸጥታ መዘክርን ዲፕሎማስያዊ ዓንኬላትን ዝሰፈረ ዝርዝር ሓበሬታ ዘረጋግጽ ሓበሬታ ኣቕሪቦም ኣቀማምጣን ስፍሓትን እቲ ማዓስከርን ዝርዝር ክስታትን ተሳትፎ ኢማራት ዓረብን ቅድሚ ሕጂ ኣይተገለጸን እቶም ምስልታት ስፍሓት ናይ ተሓድሽ ምዕባለም ምስ ህንጸት መደበር መቆጻጸሪ ድሮናት ካብ መሬት ኣብ ጥቑ ኣብ ዝርከብ መዕርፎ ነፈርቲ ዝተደኮነ ዘርእዩ እዮም እቲ ኣብ ርሑቕ ምዕራባዊ ዞባ ቤንሻንጉል ጉሙዝ ኣብ ጥቓ ደቡብ ሱዳን ዝርከብ ማዓስከር ዝካየድ ንጥፈታት ካብ ወርሒ ጥቅምቲ ኣትሒዙ ዝተለዓለ ምስልታት ሳተላይት የመልክት ኩናት ዝምልከትና ለ ኩናት ክኽፈት ድዩ ሕዚ ብክልተ መንገዲ ነቕምጥ ኩናት እንተተኸፈተኸ ንዝብል ሕቶ መልሲ ምቕማጥን ኩናት ክኽፈት እዩ ማለት ነንወይነ ኩናት ክኽፈት እዩ ዝብል ለባም እንተሃልዩ ኢትዮጵያ ኩናት ከፍቲኦም ኩልዑ እዮም ኣብ ልዕሊ ትግራይ ዝብል ጌጋ መሲሉ ክርድኦ ክኽእል ኣሎ ለባም እንተሃልዩ ለባም መራሒ እንተሃልዩ ኣብ ልዕሊ ትግራይ ኩናት ምኽፋት ሕዚ ትግራይ ኤርትራ ኣምሓራን ዓፋርን ናብ ሓደ መፅኦም እቲ ዘድሚዮም ዘሎ ስርዓት ናብ ምውጋድ ክኸዱ እዮም ስለዚ ኩናት እንተኸፊቱ ከም ናይ ዓመይ ይኸውንን ከም ዓሚ መስለክን ውሕጅ ወስደክን ኣይ ከም ቀደም ሎሚ ከምታ ዝብላ ዘለኹ ዓይነት ጥብረት ተፈጢራ ናይ ኢትዮጵያ መንግስቲ ዓነውነው ዝብለሉ ግዜ ክመጽእ ክኸፍቱ የብሎምን ባህል እያ እንተኸፊቶም ከ ንሕና ከም ተጋሩ ሓደ ብስሩ ኣብ ዝኾነ ይኹን ዓዲ ኣብ ዝኾነ ይኹን ክፋል ዓለም ንፈልጦ ኩናት ኣይኽፈትን እንዳበለ ዝጸንሐ መሪሕነት
زمرحو حزبن كوينات كخفات انتخيلو كوم زخن قبر لنا لذي حلنا ومدلاو كالي عينة مدلاو ندا قبر نخص أن حزبي جيروس أن حزبن عوتهم معريكم لذا أنا كوينات كخفات يكون نزبزلو انت تخفات خزبلقن عب حلنا هزبنا كل له حلنو زدالو هزبي يخلو النازل له كل غزي